ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይመንት፣ ንሎሚ ሓሙስ 20 ጉንበት ዝተዳለወ ዕለታዊ ዜና እንሆ። ንምክትታልኩም ብኽብሪ ዝዕድም ዮሴፍ ተስፋ ብርሃነ። ፈለማ ኣርእስታቱ። ትካል ግብረሰናይ ጀርመን ስደተኛታት የድሕን። ብቕትለት ኤርትራዊ ዝተጠርጠሩ ሰለስተ ኡጋንዳውያን ይፍረዱ። ኣብ ቻይናዊት ከተማ ሺንዘን ሰማይ ጠቀስ ህንጻ ብምንቅስቓሱ ከቢድ ራዕዲ ይፈጥር። ዱባይ ልዑል ቁጽሪ በጻሕቲ ከተእንግድ ተስፋ ትገብር። ውድብ ጥዕና ዓለም ነዊሕ ሰዓታት ስራሕ ጠንቂ ሞት ይኸውን ኣሎ ይብሉ። ዕቤት ፍርያት ፕላስቲካዊ ኣቕሑ ንስነ ፍልጠታውያን የሻቕል። እዝን ካልእን ዝሓዘ ትሕዝቶታት ሒዝናልኩም ቀሪብና ኣለና። ዝርዝራቱ ይስዕብ። ዝሓለፈ ሰሙን ኣስታት 400 ስደተኛታት ናብ ኢጣልያዊት ደሴት ላምፔዱሳ ከም ዝኣተዉ ተሓቢሩ። እቶም ስደተኛታት ካብ ሃገራት ሱዳንን ሶርያን፣ ባንግላዴሽን ኣይቨሪ ኮስትን ከምኡውን ኤርትራን ዝመጹ ኮይኖም፣ ብCI4 ዝተባህለ ናይ ጀርመን ትካል ግብረሰናይ እትውንን መርከብ ድሕሪ ዝተገበረሎም ሓገዝ ካብ ማእከላይ ባሕሪ ድሒኖም። ዝበዝሑ ካብዞም ስደተኛታት መንእሰያት ኮይኖም፣ ህጻናትን ነብሰ ጾራትን ኣዴታት ከም ዝርከብኦም እቲ ጸብጻብ ወሲኹ ይገልጽ። ነዚ ብዝምልከት ሕብረት ኤውሮጳ ኣብ ዘውጽኦ መግለጺ፣ ሃገራት ኤውሮጳ ኣብ ምጥያስ እዞም ስደተኛታት ምስ ኢጣልያ ክተሓጋገዛ ጸዊዑ። ትካል ግብረሰናይ CI4 ክሳብ ሕጂ ካብ ዘሰላሰሎ ስርሓት ኣስታት 2000 ስደተኛታት ካብ መዓት ማእከላይ ባሕሪ ኣድሒንዎም ኣሎ። ብስርቅን መቕተልትን ኤርትራዊ ነጋዳይ ዳንኤል ሚካኤል ወልዱ ተጠርጢሮም ተኣሲሮም ዝጸንሑ ሰለስተ ኡጋንዳውያን ገበነኛታት ኮይኖም ድሕሪ ምርካቦም፣ ነብሲ ወከፎም ን50 ዓመታት ብጽኑዕ ማእሰርቲ ክእሰሩ ላዕለዋይ ቤት ፍርዲ ካምፓላ ኣጽዲቑ። ካፒተን ቡማሊ ማንጊኒ፣ ቤኖን ዳንካን ኣንድሪው ኪስቶን ምስ ዝተባህሉ ክልተ ተሓባበርቱ ብምዃን፣ ብ27 ጥቅምቲ 2016 ኣብ ጥቓ ካምፓላ ዝርከብ ኮሎሎ ተባሂሉ ዝጽዋዕ ሰፈር ንዳንኤል ከም ዝጨወይዎ ዳኛ ላዕለዋይ ቤት ፍርዲ ካምፓላ ፍላቪያ ኣንጀሊና ሴሲጋና ትገልጽ። ብድሕሪ እዚ እቶም ገበነኛታት ንግዳይ ካብ ኮሎሎ ብኣደንዛዚ መድሃኒት ብምውጋእ ሃለዋቱ ከም ዘጥፍእ ድሕሪ ምግባር፣ ናብ ከተማ ጂንዳ ወሲዶም ገንዘቡን መኪንኡን ዘሚቶም ከም ዝቐተልዎ እታ ዳኛ ወሲኻ ተብርህ። ኣብ ኡጋንዳ ኣብ ዝተፈላለየ ጽላት ንግዳዊ ንጥፈታት ተዋፊሮም ዝርከቡ ኣሽሓት ዝቑጸሩ ኤርትራውያን ስደተኛታት ከም ዝርከቡ ይፍለጥ። ብ18 ጉንበት 2021 ኣብ ሰዓታት ድሕሪ ቀትሪ ኣብ ደቡባዊ ክፋል ቻይና ኣብ ከተማ ሸንዘን ሓደ 356 ሜትሮ ዝንውሓቱ ሰማይ ጠቀስ ህንጻ ሃንደበት ብምንውናዉ ኣብ ነበርቲ እቲ ከባቢ ከቢድ ራዕዲ ፈጢሩ። ኣብቲ ነበርቲ እታ ከተማ ብቪድዮ ኣሰንዮም ኣብ ዝዘርግሖ መረጋገጺ፣ እቲ ነዊሕ ህንጻ ክንቀሳቐስ ከሎ ብንጹር ከም ዝረአ፣ በቲ ኩነታት ዝፈርሑ ተቐመጥቲ እቲ ከባቢ ድማ እግሮም ናብ ዝመርሖም ክሃድሙ ከም ዝተራእዩ እቲ ጸብጻብ ይሕብር። ነቲ ፍጻመ ኣመልኪቶም ሰበ ስልጣን እታ ከተማ ኣብ ዝሃብዎ መግለጺ፣ ኣብታ ከተማ ዝኾነ ናይ ምንቅጥቃጥ መሬት ምልክትን ወይ እውን ኣሰካፊ ኩነታት ኣየር ከም ዘይተራእየ ብምሕባር፣ ጠንቂ ምንቅስቓስ እቲ ህንጻ ምርመራ ይግበረሉ ከም ዘሎ ሓቢሮም። ኣብዚ መብዛሕትአን ሃገራት ብሰንኪ ለበዳ ኮሮና ቫይረስ ዶባተን ዓጽየን ምንቅስቓስ ህዝቢ ከይተረፈ ደሪተን ኣብ ዘለዋሉ እዋን፣ ዱባይ ካብ ዝሓለፈ ሓምለ ጀሚራ ዶባታ ክፉት ከም ዝገበረቶ ዝፍለጥ ኮይኑ፣ ሕጂ ድማ ኣብዛ ረጊጽናያ ዘለና ዓመት ኣስታት 5.5 ሚልዮን በጻሕቲ ሃገር ክትቅበል ትጽቢት ኣሕዲራ ኣላ። ዝሓለፈ ዓመት ኣስታት 5.5 ሚልዮን በጻሕቲ ሃገር ኣእንጊዳ ዝነበረት ዱባይ፣ ቅድሞ ኣብ ዝነበረ ዓመት ድማ 16.7 ሚልዮን በጻሕቲ ተቐቢላ ምንባራ ምንጭታት ይሕብር። ይኹን እምበር፣ ህንዳውያን በጻሕቲ ብሰንኪ ኣብ ሃገሮም ዘሎ ልዑል ቁጽሪ መልከፍቲ ኮሮና ቫይረስ ንግዚኡ ናብ ዱባይ ካብ ምእታው ተኣጊዶም ኣለዉ። ብሰንኪ ነዊሕ ሰዓታት ስራሕ ዓመታዊ ብኣሽሓት ዝቑጸሩ ሰባት ከም ዝሞቱ ውድብ ጥዕና ዓለም ኣብ ዝገበሮ መጽናዕቲ ሓቢሩ። እቲ መጽናዕቲ ከም ዘመልከቶ፣ ኣብ ሰሙን 55 ሰዓታት ወይ ልዕሊኡ ምስራሕ፣ ካብ ኣብ ሰሙን 35 ክሳብ 40 ሰዓታት ምስራሕ ክነጻጸር ከሎ፣ 17 ሚእታዊት ሕማም ልቢ ክትጥቃዕ ዝለዓለ ተኽእሎ ክህልዎ እንከሎ፣ ብ35 ሚእታዊት ድማ ንልዑል ወቕዒ ልቢ ክትቃላዕ ዘሎ ተኽእሎ ዝዓዘዘ እዩ። እዚ ብዓይነቱ ናይ መጀመርያ ዝኾነ መጽናዕቲ፣ ውድብ ጥዕና ዓለም ምስ ዓለማዊ ትካል ሰራሕተኛታት ብምዝማድ ዘካየዶ መጽናዕቲ፣ 75 ሚእታዊት ካብቶም ብሰሪ ነዊሕ ሰዓታት ስራሕ ዝሞቱ ሰባት ኣብ ማእከላይ ክሊ ዕድመ ወይ እውን ብዕድመ ኣብ ዝማሕደጉ ደቂ ተባዕትዮ ዝያዳ ከም ዘጋጥም እቲ ጸብጻብ ይሕብር። በዚ መሰረት ኣብ ደቡባዊ ምብራቕ ኤስያ ዞባ ምዕራብ ፓሲፊክ ዝነብሩ ሰባት እቶም ቀዳሞት በዚ ምኽንያት ግዳይ ከም ዝኾኑ እቲ መጽናዕቲ ወሲኹ ይጠቅስ። ሓንሳብ ጥራይ ተጠቂምካ ትጉሕፎም ውጽኢት ፕላስቲክ ዝኾኑ ፍርያት ኣቕሑ ኣብ ዝመጽእ 5 ዓመታት ፍርያቶም ብ30 ሚእታዊት ከም ዝዓቢ ክኢላታት ኣሚቶም። እዚ ድማ ንዓለማዊ ሙቐት ከምኡውን ብከላ ውቅያኖሳት መሊሱ ከም ዘብእሶ ተጠቀምቲ መሰል ኣከባቢ የረድኡ። ኣብ 2019 ብዝተገብረ መጽናዕቲ 130 ሜትሪክ ቶን ሓንሳብ ጥራይ ተጠቂምካ እትጉሕፎም ፕላስቲካውያን ኣቑሑ ኣብ ዓለም ሙሉእ ክድርበዩ እንከለዉ፣ ካብዚ እቲ 35 ሚእታዊት ክቃጸል ከሎ፣ 31 ሚእታዊት ኣብ ዝተፋሕረ ጎዳጉዲ ተቐቢሩ፣ 19 ሚእታዊት ድማ ብሸለልትነት ኣብ ቃልዕ መሬት ወይ እውን ውቅያኖስ ከም ዝጓሓፍ እቲ መጽናዕቲ ይገልጽ። ኣብ መወዳእታ እቶም ነዚ መጽናዕቲ ዘዳለዉ ውልቀ ሰባት፣ ሰባት ኣብ ኣተሓሕዛ ፕላስቲካዊ ኣቑሑ ዘለና ርድኢት ጥንቃቐ ክዓቢ ከም ዘለዎ ኣገንዚቦም። ዝኸበርኩም ተዓዘብትና፣ ሎሚ ዝበልናዮም ዜናታት እዞም ክትዕዘብዎም ዝጸናሕኩም እዮም ነይሮም። ኣብ ካልእ መደብ ብኻልእ ትሕዝቶ ክሳብ ንራኸብ፣ ሰላም።